ባሕቲ መስከረም፣ ልደትን ልዳትን ረዚን ታሪኻዊ ምዕራፍ። ጽባሕ ሰንበት 1 መስከረም፣ መበል 52 ዝክሪ ዓመት ምጅማር ብረታዊ ተጋድሎ ህዝቢ ኤርትራ እዩ። እዛ ዕለት እዚኣ፣ ህዝቢ ኤርትራ ኣብ ኣርባዓታትን ሓምሳታትን ንመሰል ርእሰ ውሳኔኡ ዘካየዶ ሕጋዊ፣ ሰላማውን ፖለቲካውን ቃልሲ ሰማዒ እዝኒ ምስ ሰኣነ፣ መሰል ርእሰ ውሳኔኡ ብገዛእ ቅልጽሙ ከረጋግጽ፣ ንነዊሕን መሪርን ተጋድሎ ዝነቐለላ ዕለት ብምዃና፣ ኣብ ታሪኽ ህዝቢ ኤርትራ ልደትን ልዳትን ናይ ሓደ ረዚንን ክቡርን ምዕራፍ እያ። ህዝቢ ኤርትራ ባሕቲ መስከረም ሰውራ ብምውላዕ፣ ሕድገት ዘይፈቅድ ምርጭኡ ንናጽነት እኳ እንተጉልሐ፣ እቲ ቃልሲ ካብ ፈለማ ምዕቡል ኮይኑ ኣይተወልደን። ድሕሪ ነዊሕ ተመክሮ ግን፣ ምስ ምውላድ መሪሕ ውድብ ህዝባዊ ግንባር ሓርነት ኤርትራ፣ ዕዉት ስነ ሓሳብ ኤርትራዊ ሃገራውነትን ማሕበራዊ ፍትሕን ብምምዕባል፣ ሓደ ካብ ዓበይቲ ሓርነታዊ ምንቅስቓሳት ዓለምና ክኸውን በቒዑ። ህዝቢ ኤርትራ ን30 ዓመታት ዝኣክል ኣንጻር ናይ ምዕራብን ምብራቕን ሓያላን ኣብ ዘካየዶ ነዊሕን መሪርን ሓርነታዊ ቃልሲ፣ ኣብ ስነ ሓሳብ ማሕበራዊ ፍትሒ ዝሰረቱ ሓበን ህዝብን ሃገርን ዝኾኑ ወርቃዊ ክብርታት ክኹስኩስ ክኢሉ እዩ። ኣብ መንጎ ኩሉ ክፋላት ሕብረተሰብ ኤርትራ ብዘይ ኣፈላላይ ሃይማኖት፣ ጾታ፣ ቀቢላ፣ ቋንቋ፣ ባህሊ፣ ማሕበራዊ ቦታ ወዘተ ኣብ ማዕርነትን ፍትሕን ዝተመስረተ ልዑል ማሕበራዊ ስኒትን ጥምረትን ብምንዳቕ፣ ኩሎም ዜጋታት ከም ዕላማ ዝወስድዎ፣ ዝኣምንሉ፣ ዝምርሕሉ፣ ዝከላኸልሉን ዝስውኡሉን መትከላት ብምምዕባል፣ ብመንነቱ ዝሕበን፣ ኣብ ገዛእ ሰብኣዊ ዓቕሙ ልዑል ምትእምማን ዘለዎ ብርቱዕ ህዝባዊ ስነ ኣእምሮ ፈጢሩ፣ ዓለም ኣይከኣልን ዝበለቶ ቃልሲ ኣንጻር ርእሰ ሓያላን ከም ዝከኣል ዝገበረ፣ ነታ ትሕቲ መሬት ክትቅበር ዝተሓስበት ፍትሒ ካብ መዓሙቕ ኣውጺኡ ኣብ በሪኽ ዙባን ዘንበረ ረቂቕ ሓይሊ ኸኣ እዚ ሃገራዊ ክብርታት እዚ እዩ። ህዝቢ ኤርትራ ነዚ ክብርታት እዚ ባህሉ ገይሩ ብዘይ ነክ ፈረክ ሳላ ዝተቓለሰ፣ ኩሉ ካብኡ ዝሕተት ክቡር ዋጋ ሳላ ዝኸፈለ ድማ፣ መሰል ርእሰ ውሳኔኡ ካብ መንጋጋ ሓያላን መንዚዑ ብኣንጸባራቒ ታሪኽ ኣኽሊል ሓርነት ደፊኡ። እዚ ኣብ ነዊሕ ሓርነታዊ ቃልሲ ዝተኾስኮሰ ክብርታት፣ ንህዝቢ ኤርትራ ንናጽነት ኣብቂዕዎ ጥራይ ዘይኮነ፣ ድሕሪ ናጽነት እውን ናብ ተረካቢ ሕድሪ ወለዶ ሰጊሩ፣ ንህንጸት ስልጡን ሃገር ድልዱል መሰረት ብምዃን፣ ኣብ ምህናጽን ምዕማርን ምስልጣንን ናጻ ኤርትራ ተኣምር ይሰርሕ ኣሎ። ኤርትራ ነዊሕ ኣብ ዘይኮነ ግዜ፣ ኣብ ኩሉ መዳያት ቁጠባውን ማሕበራውን ዕቤት ከተመዝግቦ ዝበቕዐት ፍጡን ገስጋስ፣ ብቐንዱ ምህርቲ ናይዚ ካብ እዋን ሓርነታዊ ቃልሲ ጀሚሩ ዝተኾስኮሰ ሃገራዊ ክብርታት እዩ። ብኣጋጣሚ ዝኽሪ ናይዛ ክብርቲ ዕለት ባሕቲ መስከረም እምበኣር፣ እቲ ኣብ ነዊሕን መሪርን ሓርነታዊ ቃልሲ ዝሃነጽናዮ ምስጢር ሓይልና፣ ብቕዓትና፣ ዘሕብን ሃገራዊ ታሪኽናን ቅያታትናን ዝኾነ ባህልን ክብርታትን ብቐጻልነት ንምዕቃቡ፣ ንምዕባሉን ምድልዳሉን ቃልና ክነሐድስ ይግባእ። ዓወት ነቲ ዘይከኣል ዝተባህለ ከም ዝከኣል ብግብሪ ዘርኣየ ኩሉ ዝከኣሎ ጅግና ህዝቢ ኤርትራ።